ኣብዚ ሓለፈ ሰሙን ከም ዝዝከር ኣብ ሃገረ ካናዳ ሓደ ወዲ 37 ኤርትራዊ ኣቦ ንኽልተ ደቁ ከም ዝቐተለ ይዝከር። ሰላምታ ይረሳዕኩም ክቡራት ተዓዘብትና ከመይ ትኾኑ? ናይ ሎሚ ሒዘልኩም መጽእ ዘለኹ ድማ ጠንቂ ቅትለት ወለዲን ውሉዳቶም ዝብል ሒዘልኩም መጽእ ዘለኹ ሰናይ ምክትታል። ቅድሚኡ ግና ሓደሽቲ እንትኾንኩም ነዛ ቻነልና ድማ ሳብስክራይብ፣ ሼር፣ ላይክ ኣይንረስዕ። ሰናይ ምክትታል። ኣብ ሃገረ ካናዳ ሓደ ኤርትራዊ ወዲ 37 ዓመት ኣቦ ንኽልተ ደቁ ወዲ 5 ጓል 3 ዓመት ደቁ ከም ዝቐተለን በቲ ዝገበሮ ናይ ቅትለት ገበን ድማ ብቐዳማይ ደረጃ ቅትለት ተኸሲሱ ምህላው ተገሊጹ። ፖሊስ ከም ዝገለጽዎ ድማ ብረቡዕ ክሪኦም ኢሉ ብምውሳዱ ድሕሪ ሰዓታት ክመልሶም ከም ዘይከኣለን ብድሕሪኡ ኣዲኦም ተሻቒላ ፖሊስ ብምሕባራ ፖሊስ ድማ ደው ኢሎም ክረኽብዎ ከም ዘይከኣሉን ብዙሕ ጻዕሪ ድማ ምግባሮም ንጽባሒቱ ሓሙስ ዕለት 30 እቲ ወዲ 37 ኣቦ ናብቶም ፖሊስ ብምድዋል ነቶም ቆልዑት ህይወቶም ከም ዘሕለፎም ኣበይ ቦታ ከም ዘሎን ባዕሉ ንፖሊስ ኢሉ ከም ዝሃበን ተገሊጹ። ይኹን እምበር ናይ ሎሚ መደበይ ብዛዕባ እዚ ዘይኮነ እንታይ ደኣ ጠንቂ ቅትለት ወለዲ ንውሉዳቶም ዝብል ይሕዘልኩም መጽእ ዘለኹ። ቅድሚኡ ግና ንመላእ ስድራ ቤት መወቲ ጽንዓት ይሃብ እንዳበልኩ ናብ መደባት ይከብለኩም። ሰናይ ምክትታል። ቀዳማይ ብዙሕ ግዜ ወለዲ ምስ ሓቅነት ዘይተኣሳሰር ናይ ኣእምሮ ፀገም ክጋጥም እንከሎ ወይ ድማ ዘይንቡር ድምፅታት ክሰምዑ ከለው ንደቆም ሓደጋ ብምዃን ከይተረድኦም ክቐትሉ ይኽእሉ። ካልኣይ ምሕረት ዝመስሎም ቅትለት ገለ ወዲ ዓለም ኣዝያ ሕማቕ ቦታ ምዃናን ደቆም ኣብ መጻኢ ስቃይ ጥራይ ከም ጽብዮም ብምእማን ካብዚ ስቃይ ከገላግሎም ብዝብል ጉጉይ ስነ መጎተ ዝፍጽምዎ ተግባር እዩ። ሳልሳይ ድማ ሕነ ምፍዳይ ኣብ መንጎ ሰብ ሓዳር ብርቱዕ ጸልኢ ወይ ምፍልላይ ምዝመጽእ ነቲ ሓደ መጻምዲ ንምቕጣዕን ንምጉሃይን ተባሂሉ ደቆም ከም መሳርሒ ሕነ መፍደይ ክጥቀምሎም ይኽእሉ። ራብዓይ ዘይተጸበኻዮ ሕርቃን ወለዲ ብሰንኪ ብርቱዕ ናይ ናብራ ውጥረት ወይ ጸቕጢ ብንእሽተይ ናይ ቆልዓ ጌጋ ተደፋፊኦም ስምዒቶም ክቆጻጸሩ ኣብ ዘይክእሉ በፂሖም ክሳብ ሞት ዘስዕብ ከቢድ መጉዳእቲ ከስዕብሎም ይኽእሉ። ሓምሻይ ድሕሪ ወሊድ ዝመጽእ ናይ ኣእምሮ ቅልውላው ገለ ኣዴታት ድሕሪ ሕርሲ ብዝመጽእ ከቢድ ናይ ሆርሞን ለውጥን ስነ ኣእምራዊ ጸቕጥን ንደቆም ከም ጓና ወይ ከም ሰይጣን ገይረን ክርእዮም ይኽእላ። ሻድሻይ ሃይማኖታዊ ወይ ባህላዊ ኣብ መብዛሕትኡ ግዜ ኣብ ልዕሊ ዓበይቲ ደቅና ብፍላይ ኣብ መብዛሕትኡ ኣዋልድ ዝፍጸም እዩ። ሓንቲ ጓል ካብ ስድራ ቤታ ዝሰርዓላ ባህሊ ወይ ሕጊ ወፂያ ክትከይድ ከላ እቲ ስድራ ቤት ክብርና ተተንኪፉ ዝብል ስምዒት ዝወስድዎ ስጉምቲ እዩ። ሻውዓይ ተወሳኺ ዕንቅፋት ጌርካ ምርኣይ ሓደ ወለዲ ንውልዱ ከም ዕንቅፋት ናይ ሓድሽ ዝምድና ወይ ናይ ስራሕ ዕድል ገይሩ ምስ ዝሪኦ ካብቲ ውሉዱ ምንጋፍ ኢሉ ዝፍጽሞ ተግባር እዩ። ሻምናይ ድማ ወልፍታት ወልፊ ኣልኮል መስተ ወይ ድማ ሓሺሽ ዝኣመሰሉ ዝጥቀሙ ሰባት ድማ ብቐሊሉ ክቁጥዑን ስምዒታቶም ዘይቋጻጸሩን ርእሶም ክቋጻጸሩ ኣብ ዘይክእሉ ደረጃ ስለ ዝበጽሑ በዚ ድማ ከም ዝፍጠር ይሕብሩ። ታሽዓይ ናይ ሰባት ቆላሕታ ንምርካብ ዝግበር ነገር ወለዲ ብፍላይ ካብ ሰባት ቆላሕታ ድንጋጸን ንምርካብ ክብላ ንደቆም ብፍላጥ ከም ዝሓሙ ይገብራ እሞ እዚ ድማ ሓደ ግዜ ካብ ቁፅጽር ወጻኢ ናብ ሞት የብጽሕ። 10 ስድራ ቤታዊ ምጥፋእ እቲ ወለዲ መብዛሕትኡ ግዜ ኣቦ ፋይናንሳዊ ወይ ማሕበራዊ ውድቀት ምስ ዘጋጥሞ ካብ ውርደት ኩላትና ክንዓርፍ ኣለና ብዝብል ሓሳብ ንመላእ ስድራ ቤቱን ንርእሱን ዝቐትለሉ ኩነታት እዩ። ክቡራት ተኸታተልትና ናይ ሎሚ መደብና ንዝመስል ነይሩ። ካልእ ግዜ ብካልእ ትሕዝቶ ክሳብ ዝመፀኩም ሰሰናዩ።